ሰላም ሰላም ተኸታተልቲ እዚ ቻነል፣ ከመይ ቀኒኹም? ኣብ ዘዘለኹሞ ሰላምን ጥዕናን ኣብ ስራሕኩም ድማ ኣሳልጦን ዓወትን ንምነ። ሎሚ እውን ካብ ሶሎ ኢንፎ ቴክ ምስ ሓድሽ ቪድዮ መጺና ኣለና። ናይ ሎሚ ቪድዮና ከምቲ ኣብ ዝሓለፈ ተኸታታሊ ሽዱሽተ ክፋላት ኣብ ማይክሮሶፍት ኦፊስ ዝሰራሕናዮ፣ ሎሚ እውን መቐጸልታ ናይዚ ኣብ ማይክሮሶፍት ኦፊስ ኤክስኤል ክንሰርሖ ዝቐነና ትምህርቲ ሻብዓይ ክፋል ሒዝና መጺና ኣለና። ስለዚ ናይ ሎሚ ናይ ሻብዓይ ክፋል ትምህርትና ኣብዚ ዝስዕብ ፎካስ ዝገበረ ይኸውን። ብሓፈሽኡ ኣብ ዝሓለፈ ኣብ ሻድሻይ ክፋል ናይ ማይክሮሶፍት ኤክስኤል ኮርስና ኣብ ፎርሙላ ዝብል ኣተኲርና ኣብቶም ቤዚክ ሎጂክስ፣ ኢፍ፣ ኤንድ፣ ኦር፣ ኖት ዝብሉ ሎጂክስ ፎካስ ጌርና ሰሪሕና ቀኒና። ኣብኡ ድማ እንታይ ኢልና ነርና? ኣብ ዝመጽእ ሻብዓይ ክፋል ስፐሲፊካሊ ኣብ ኢፍ፣ ኣብ ዝሓለፈ ኣብ ኢፍ ሓንቲ ሲንግል ለቨል ኢፍ ኢና ርኢና ነርና። እዚኣ እንተኾይና እዚኣ፣ እዚኣ እንተዘይኮይና ድማ እዚኣ፣ ላይክ ቱ ለቨል ኢፍ ርኢና ነርና። ኣብኡ እንታይ እዩ? ክልተ ነገር ኢኻ ተወዳድር። እዚኣ ክልተ ምርጫ ኣለካ ማለት እዩ። ሓቂ እንተኾይና ከምዚ ግበርዮ፣ እንተዘይኮይና ከምዚ፣ ወይ ድማ ካብዚ ዓቢ እንተኾይኑ ከምዚ ሪዛልት ሃቢ፣ እንተዘይኮይኑ ከምዚ። ንኣብነት ልዕሊ 50 እንተኾይኑ፣ ግሬተር ዛን 50፣ ልዕሊ 50 እንተኾይኑ ሓሊፉ፣ እንተዘይኮይኑ ድማ ተሪፉ። ክልተ ነገር ማለት እዩ። እቲ ሪዛልት ናትና ክልተ ነገር ጥራሕ ኣብ ዘወዳድረሉ ዲቨሎፕ ጌርና ነርና። ሞር ዲቴይል ኣዕሚቑና ኣብዚ ክላስ እዚ ክንሪኦ ምዃንና ድማ ተዘራሪብና ነርና። ሶ ሎሚ ማልቲ ለቨል ነስትስ ኦፍ ኢፍስ ማለት እዩ። ከምዚ ነታ ኢፍሲ እናኳዓተት እናዓመቖት ከም ሰኪዔታዊ ሰንሰለት ደረጃ መልክዕ ማለት እዩ። ላይክ ሓሙሽተ ሽዱሽተ ኢፍ ነንሕድሕዱ ተኣሳሲሩ ንሓደ ዓቢ ውጽኢት ከምጽኣልና ዝኽእል ኣገባብ ቸክ ክንገብር ወይ ድማ ክንሰርሕ ምዃንና ቃል ኣቲና ነርና። እንሆ ድማ ከምቲ መብጽዓናን ከም ቃልናን ምስ ሻብዓይ ክፋል ቪድዮ መጺና ኣለና። ምክትታልኩም ከም እንደገና ብልቢ ንዕድም። እዚ ቪድዮ ኩሉ ግዜ እንሰርሖ ዘለና ቪድዮታት ናትኩም ተሳትፎ፣ ናትኩም ሞራል፣ ናትኩም ደገፍ ነዚ ቻነል ዘዕብዮን ዓወት ዝህቦን እዩ እሞ፣ ናይ ብሓቂ እዚ እንህበኩም ዘለና ቪድዮታት ጠቓሚ ምስ ዝኸውን፣ ሼር ኤንድ ሳብስክራይብ እናገበርኩም ናብ ካልኦት ኣሕዋት ከም ዝበጽሕ ክትገብሩ ንላቦ። ከምኡ ድማ ኣብዚ ትምህርቲ ክኸውን ኣለዎ ወይ ድማ ኣብ ከምዚ ለውጢ ተትገብረልና እትብልዎ ዝኾነ ጠቓሚ ሓበሬታ ይኹን ነቐፌታ ምስ ዝህሉ ድማ ኣብ ኮመንት ግደፉለይ፣ ርኢና ነቲ እትደልይዎ ለውጥታት ንምትግባሩ ድሕር ኣይክንብልን ኢና። ብዝተረፈ ኣብ ትምህርትና ሰናይ ምክትታል። ኦኬ፣ ስለዚ ኣብዚ ናይ ሎሚ ትምህርትና ነዘን ፕራክቲስ ንገብረን ፎርሙላታት ፎካስ መግበሪ ኢልና ኣዳሊናያ ዘለና ቴብል ኣላ። እዛ ኣዳሊናያ ዘለና ቴብል ናይ ሓደ ቤት ትምህርቲ ነጥብታት ማለት እዩ። ዝርዝር ኣሽማት ኣሎ። ኣብ ኢንግሊሽ፣ ማትስ፣ ኬሚስትሪ፣ ሂስትሪ፣ ጂኦግራፊ፣ ፊዚክስ ኤንድ ባዮሎጂ፣ ኣብ ዝተፈላለዩ ሳብጀክት ድማ ዘምጽእዎ ነጥብታት፣ ስኮር ዝገበርዎ ነጥብታት ዝሓዘ እዩ። ስለዚ ነዚኣ ዝመረጽናላ ቀንዲ ሎሚ እዘን ቤዚካሊ በዓል ቶታል፣ ኣቨሬጅ እኮ ዝሓለፈ ኣብቲ መጀመርያ ማይክሮሶፍት ኤክስኤል ገለ ካልኩሌሽን ክንጅምር ከለና ኣብኡ ርኢናያ ነርና። ሎሚ ግን ብፍሉይ ነታ ሓደ ከም ሓደ ፎርሙላ ወሰኽ ክኸውን ራንክ ዝብል ፎርሙላ ኣምጺና ኣለና። ከመይ ጌርካ ተርታ ትሰርሕ። ሶ ነታ ራንክ እትብል ክንርኢ፣ ፕላስ ኣብ ስታቱስ ዝብል እውን እንታይ ክንገብር መዲበ ኣለኹ። ሓሊፉ ተሪፉ፣ እዚኣ እውን ኣብ ዝሓለፈ ክላስ ርኢና ነርና። ሎሚ ሞር ፎካስ ጌርና ንሰርሓላ ግን ግሬድ፣ ግሬድ ሕጂ ብፍላይ ኣብዚ ሃይ ስኩል እኮ ሓሊፉ ተሪፉ እዩ ዘሎ። ኣብ ደረጃ ኮሌጅ ትምህርቲ ዝበጻሕኩም እንተሊኹም፣ ነጥቢ ብግሬድስ ይኸይድ። A ፕላስ፣ A፣ B ፕላስ፣ B፣ C፣ D፣ F እናተባህለ ይወሃብ ነጥቢ ማለት እዩ። ሶ ነቲ ነጥቢ ንምውሃብ ዝተፈላለየ ስኬል ይጥቀም እዩ። ካብ ኮሌጅ ናብ ኮሌጅ እቲ ዝጥቀምሉ ስኬላት ይፈላለ እዩ። ግን እቲ ኣብ ኤክስኤል ንኹሉ ንምስራሕ ትጥቀመሉ ፎርሙላ the same እዩ ማለት እዩ፣ which is if ፎርሙላ እዩ ማለት እዩ። ኩሉ ግዜ ኢንተርቫል እናተጠቀምካ ኢፍ ካብዚ ናብዚ ተማሊኡ ከምዚ፣ ካብዚ ናብዚ ተማሊኡ ከምዚ። ሶ ኖርማሊ ነዛ ቪድዮ ቅድሚ ምርኣይኩም ኣብ ዝሓለፈ ክላስ ኢፍ ተንኪፍና ስለ ዝነበርና ሓንሳብ ሊኒየር ፕሌን ዝኾነ ንቕድሚት ይመስለና እሞ ፈትንዎ። ኣነ እንታይ ሓሳብ እህብ ኣለኹ? ግሬድ፣ ነዚ ነጥብታት እዚ ኣቨሬጅ ናይ ሓደ ተምሃራይ ወሲድካ ካብ 95 ንላዕሊ እንተኾይኑ A ፕላስ፣ ኣብ መንጎ 90ን 95 እንተኾይኑ A፣ ካብ 85 ክሳብ 90 እንተኾይኑ B ፕላስ፣ ካብ 80 ክሳብ 85 እንተኾይኑ B፣ ካብ 55 ክሳብ 80 እንተኾይኑ C፣ ካብ 50 ክሳብ 55 እንተኾይኑ D፣ ትሕቲ 50 እንተኾይኑ ድማ ፌይልድ F። ከምዚኣ ጌራሲ ሓንቲ ፎርሙላ ነዚኣ ካልኩሌት ጌራ ንዝኾነ ተምሃራይ፣ ኦ፣ እዚ A እዩ ዝግብኦ፣ እዚ B እዩ ዝግብኦ፣ እዚ C፣ እዚ A ፕላስ፣ B ፕላስ እናበለት ንሓደ ተምሃራይ ኣብ ናቱ ካታጎሪ ትኽክል ግሬድ ናቱ ክትህበና ትኽእል ፎርሙላ። ቅድሚ ነዚ ክላስ ምርኣይኩም ነቲ ዝሓለፈ ሻድሻይ ክፋል ናይ ትምህርትና ርኢኹም በታ ኢፍ ፈትንዋ። እንታይ ብድሆ የጋጥመኩም? ሓደ እዋን ኩሉ ግዜ ብድሆ ምስ ኣጋጠመካ ትወስዶ ትምህርቲ ዝበለጸ ውጽኢት እዩ ዘምጽእ እሞ እንታይ ብድሆ የጋጥመኩም? ፈትንዋ በታ ዝሓለፈ ክላስ ዝረኣናያ ኢፍ። ድሕሪ ነዛ ቪድዮ እዚኣ ተኸታተልዋ፣ ዝሓሸ ውጽኢት ንክተምጽኡ ክትሕግዘኩም እያ። ሶ ሌትስ ጎ ነዛ ዘላትና ሺት ናይ ወርክቡክ ብሓደ ሓቢርና ንስርሓ እያ። ሶ እዛ እንሪኣ ዘለና ናይ ሓደ 20 ተማሃሮ ኣሽማት ኣለና። እዚ ኩሉ ግዜ ከምዚ ክሰርሕ እኮ ጽብብ ዝበለ እዩ፣ ውሑድ እዩ። ኤክሴል እውን ኣየድልየካን እዩ፣ ፒሮ ክትሰርሖ ትኽእል ኢኻ። ግን ነቲ ፎርሙላ ኢልና ስለ ነዳልዎ እዩ። ብዝሒ ተማሃሮ ናብ 5000 ተማሃሮ፣ 2000 ተማሃሮ፣ 1000 ተማሃሮ ብሓደ ኮሌጅ ዘለዉ ብኸምኡ መልክዕ ትሪኦ ከለኻ እቲ ፎርሙላ እዩ ውጽኢታዊ ዝኸውን። ግን ፕራክቲስ ክንገብር ከለና፣ ያ፣ ኢትስ ራይት፣ ውሕድ ዝበለ እንታይ ሽሙ ኢና ንወስድ። ኣብ ውሕድ ዝሰራሕካዮ ሽዑ ኣብ ብዙሕ እውን the same እዩ፣ the same ፎርሙላ ስለ ትጥቀም ናብ ብዙሓት ኢምፕሊመንት ክትገብሮ ከለኻ ዝሓሸ ውጽኢት ክህበካ ይኽእል እዩ ማለት እዩ። ሶ እዚአን እንተርኢናየን እዞም ተምሃሮ ነጥቦም እዚ ይመስል። ካልኩሌት ክንገብሮ ዘለና ቶታል፣ ትዝክርዎ ኢኹም፣ ኢኳልስ ቱ ሳም ካብ B2 ክሳብ H2። ኦኬ፣ ቶታል። ሶ ናይ ቀዳመይቲ ሮው ቶታል ተሰሪሓትለይ ኣላ። ከም ድራግ ኤንድ ድሮፕ ገይረ ድማ ናይተን ካልኦት እወስደን። ኣቨሬጅ the same፣ either ኣቨሬጅ ካብ B2 ክሳብ H2 ክንብል ኢና፣ እንተዘይኮይንና ቶታል ስለ ዘለና ንቶታል ክንደይ እንተን ሳብጀክት 3 ብሸውዓተ ክንመቕሎ ኢና ማለት እዩ። ግን በቲ ኩሉ ግዜ ተምሃርናዮ እንተገበርና ይሓይሽ። ኣቨሬጅ ብራኬት ንኸፍት ካብ B2 ክሳብ H2። ኦኬ፣ ኣቨሬጅ ሰሪሕና ኣለና ማለት እዩ። ድራግ ኤንድ ድሮፕ ጌርና ድማ ንታሕቲ ነምጻእ። ስለዚ ነጥቢ ኣቨሬጅ ናይዞም ኩሎም ተምሃሮ ሂብና ኣሎ። ኣብዚ ቁሩብ እዚ ውጽኢት ትሪእዎ ዘለኹም እቲ ዴሲማል ፖይንት፣ እቲ ድሕሪ ነጥቢ ዘሎ ቁጽሪ በዚሕኒ ስለ ዘሎ በዚ ከጉድሎ እኽእል እየ። ሓንቲ ክውስኸላ፣ ኖ፣ ኖ፣ ክልተ ለቨል ዝገብሮ ነቶም ተምሃሮ ንምፍልላይ ክጠቕመኒ ማለት እዩ። እዚ ኣብቲ ናይ ፎንትስ ኣብ ፎርማት ርኢና ነርና፣ እንተዘይዘኪርኩሞ ምልስ ኢልኩም ረኣይዎ። እዚ ዴሲማል ፖይንት ክትውስኾን ክተጉድሎን ክትደሊ ከለኻ ኣብኡ ኬድና ክንሪኦ ንኽእል ኢና ማለት እዩ። ሶ ድሕሪኡ ራንክ፣ ራንክ ከመይ ጌርና ካልኩሌት ንገብር? ራንክ ኣብ ትግርኛ ተርታ ማለት እዩ። ሕጂ እንሆ እዞም 20 ተምሃሮ ሲ ኣቨሬጅ ነጥቦም ኣሎ። 86 ጅምር ኣብ መንጎ ዝተፈላለየ ነጥብታት ኣለዎም። መን እዩ ቀዳማይ፣ መን እዩ ካልኣይ፣ መን እዩ ሳልሳይ እናበልና ተርታ ክንህቦም ማለት እዩ። ሶ ኤክሴል ራንክ ዝብል ፎርሙላ ኣለዎ። ራንክ ዝብል ፎርሙላ ክንጥቀም ንኽእል ኢና። ሓቢርና ንጽሓፋ። ኣብቲ ፎርሙላስ ራንክ ከይድኩም ክትረኽቡዋ ትኽእሉ ኢኹም። ኣነ ዳይሬክትሊ ክጽሕፋ እየ። ኢኳልስ ቱ ራንክ ንብል፣ ብራኬት ንኸፍት። ሶ ዋንስ ምስ ጀመርካ ባዕሉ ኣብዚ ይሕብረካ እዩ። ራንክ መጀመርያ እቲ ናምበርካ መን እዩ እብል ኣሎ፣ ትርእይዎ ኣለኹም። ናምበርና መን ክኸውን እዩ? J2 ክኸውን እዩ። ኣብ J2 ዘሎ ውጽኢት ክኸውን እዩ ናምበርና ማለት እዩ። ኣብ J2 ዘሎ ውጽኢት። ስለዚ መጀመርያ ናምበርካ ኢልና ኣሎ፣ J2 ኢልናያ። ኮማ ግበር ይብል ኣሎ፣ ትርእይዎ ዘለኹም። ሽዑ ሪፈረንስ ጸውዕ ይብል ኣሎ። ሪፈረንስ እንታይ እዩ? ተርታ ክተውጽእ እንተኾይንካ ምስ መን ኢኻ ከተወዳድሮ? ሓደ ተማሃራይ ሲ መን እዩ ቀዳማይ፣ መን እዩ ካልኣይ ክንብል እንተኾይናስ፣ ሓደ ተማሃራይ ምስ ክላስ ምሉእ ኢኻ ተወዳድሮ፣ ሓቂ? ስለዚ ክላስ ንኣብነት 50 ተማሃሮ እንተልዮም፣ ካብ ቁጽሪ 1 ክሳብ ቁጽሪ 50 ዘለዉ ምስኦም ተወዳዲሩ ተርትኡ እናምጸ እዩ ክኸይድ ዘሎ። ሶ ሪፈረንስ ንህብ። ሪፈረንስ ንኣብነት ካብ J2 ንታሕቲ ማለት እዩ፣ ክሳብ J20፣ ክሳብ J20፣ J20 ንኸይድ። ድሕሪኡ ኮማ ኦርደር ትብል ኣላ። እዛ ኦርደር ድማ እንተሪኢኹማ ትሪእዋ ኣለኹም፣ ዚሮ እንተኢልና ኣሰንዲን፣ ዲሰንዲን ይብል ኣሎ። ዚሮ ዲሰንዲን ማለት፣ ስለዚ እቲ 100 ዘምፀስ መበል 20 ክትብሉ እያ። 90 ዘምፀ መበል 19፣ ካብ ዝሓመቕ፣ ካብ ዝለዓለስ እናጎደለ እዩ ዝኸይድ ማለት እዩ። ንሕና እቲ ብልምዲ ኣሰንዲን እዩ ዘለና። ስለዚ ኣሰንዲን ክንጥቀም እንተኾይና ዋን፣ ዲሰንዲን ክንጥቀም እንተኾይና ድማ ዚሮ። ተረዲእኩም ዶ? ዲሰንዲን ክንብል ከለና ካብቲ፣ ላይክ፣ ሕጂ ተርታ ክንብል ከለና ዝለዓለ ነጥቢ ዘለዎ ተማሃራይ ቀዳማይ እዩ ዝኸውን፣ ሓቂ ዶ? ዝሓመቐ ነጥቢ ዘለዎ ከዓ መወዳእታ እዩ ዝኸውን። እዚ ኣሰንዲን እዩ። ስለዚ እናዓበየ ይኸይድ፣ ቀዳማይ፣ ካልኣይ፣ ሳልሳይ እናበለ ይኸይድ። ዲሰንዲን እንተኢልካ እናጎደለ እዩ ዝኸይድ። እቲ ዝሓመቐ ተማሃራይ ቁጽሪ 1 ይወስድ ተርታ ማለት እዩ። እቲ ዝነፍዐ ተማሃራይ ከዓ መወዳእታ ተርታ ይወስድ። ሶ ንሕና ኣሰንዲን ዘድልየና ናምበር ዋን ኢልና ኣለና። ስለዚ እንታይ ገይረ ትሪእዋ ኣለኹም? መጀመርያ እታ ክትወዳደር ዘለዋ ናምበር፣ ድሕሪኡ ሊስት ናተይ፣ ድሕሪኡ ኣሰንዲን ዲሰንዲን ኢለ ኢንተር። እዚ ገለ ኤረር ክትህልዋ ክንፍትና እሞ ሽዑ ክትርድኣና ኢለ ምስ ኤረራ ኸይድ ኣለኹ። እንታይ ይገብር ኣለኹ? ራእይዋ፣ ራንክ እቲ ናምበር፣ ሊስት፣ ደሓር እቲ ኦርደር፣ ኣሰንዲን ኦር ዲሰንዲን፣ ኢንተር ንበል። ኦኬ፣ እዚ 86 ዘሎ 14 ውፅኢ ኣሎ ብሎ ኣሎ። ክሳብ ዝተኸድና ቀዳማይ ዝወፀ 76፣ ዲሰንዲን ክንገብሮ ነይርና። ኦኬ፣ ደሓን ክሊር ክገብራ እዚኣ ወይ ከዓ ደሓን ኣብዚኣ መፅአ እንታይ ክገብር እየ? እታ ዚሮ ዘላ፣ እታ ዋን ዘላ ዚሮ ክገብራ እያ። ዲሰንዲን ክትከውን ነይርዋ። ሶ ሽዑ ንኹለን ስሒበ የውርደን ማለት እዩ። ሶ ቀዳማይ 90 ዘሎ ቀዳማይ ኮይኑ፣ 91 ዘሎ፣ 84 ዘሎ ቀዳማይ ኮይኑ፣ 89 ካልኣይ ኮይኑ፣ 87 ጌጋ ዘለዎ ሓቂ እዛ ፎርሙላና ትኽክል ሓበሬታ ትበና የለን ሓቂ። ምክንያቱ ኣብዚ ሲ ቁፅሪ 90 ቀዳማይ ክኸውን ከሎ ሲ 89 ካልኣይ ክኸውን ከሎ 84 ቀዳማይ ክኸውን ኣይግብኦን እዩ። ሶ ጌጋ ከለዋ ገዲፈ ኣለኹ እዛ ፎርሙላ ክብል ፀኒሐ እንታይ ክርዳእና ደልየ እቲ ቁሩብ ትሪክ ኣለዋ ራንክ እንታይ እዩ ረኣይዎ። ሕጂ ኣብዚኣስ እዛ ፎርሙላ ከመይ ፅሒፍና ኣለና? እቲ እናዓበየ እንዲ ዝኸይድ ራንክ ይብል ኣሎ። J1፣ J18 ክሳብ J36። ስለዚ ነዚኣ ክሰርሕ ከሎ እንታይ ይገብር ኣሎ? ካብዚኣ ንታሕቲ ዘለዉ ምስኦም እዩ ዘወዳድሮ ዘሎ። ሶ እንታይ ይኸውን ኣሎ? ምዘይ ኣለዉ ይወዳደር ኣሎ። ብኡ ንፉዕ ዝኸውን ዘሎ። ሕጂ እዚ መወዳእታ ዘሎ ምስ ሰራሕናዮ ሲ ካብኡ ንታሕቲ ዘለዉ ተምሃሮ ምስ ይወዳደር ኣሎ። ካብኡ ንታሕቲ ተምሃሮ የለውን ማለት እዩ። ሶ እንታይ ክኸውን ኣሎ? እቲ መወዳደሪና ፊክስድ ክኸውን ኣሎ። ፊክስድ ክብል ከለኹ እንታይ ማለት እዩ? እቲ ቁፅሪ፣ ቁፅሪ 1 ምስ ኩሎም ተምሃሮ ወዳደር፣ ቁፅሪ 2 ምስ ኩሎም ተምሃሮ። ስለዚ እቶም ተምሃሮ ሲ እቲ ሪፈረንስ ኢልናዮ ዝፀናሕና ካብ J2 ክሳብ J20 ኢልናዮ ዝነበርና ሪፈረንስ ቀዋሚ ክኸውን ኣሎ፣ ክንቀሳቐስ የብሉን ማለት እዩ። ትሕዝኑ ኣለኹም? ቀዋሚ ክንቀሳቐስ የብሉን። ስለዚ ሓደ ፎርሙላ ንዑ ቀዋሚ ክንገብሮ እንተኮይና እንታይ ክንገብር ኢና? ኢኳልስ ከም ብሓድሽ ክሰርሓ እያ። ራንክ ብራኬት ትኸፍት፣ ሪፈረንስ ኢልና፣ ሪፈረንስና መን፣ ናምበር ኢልና፣ J2 ዝወዳደር ናምበር ማለት እዩ፣ ኮማ ሪፈረንስ። ሶ ካብዚኣ ክሳብ ኣብዚኣ ንብል ኣለና፣ ግን ቀዋሚ ፊክስድ፣ እቲ ቫልዩ ክንቀሳቐስ የብሉን። እቲ ንታሕቲ ፎርሙላ ድራግ እናገበርና እናሰሓብና ታሕቲ ክንወርድ ከለና ሲ እቲ J2 J3 እናበለስ ክንቀሳቐስ የብሉን። እታ ትወዳደር ቁፅሪ ጥራሕ ክትንቀሳቐስ ኣለዋ ንብል ኣለና። እቲ ሪፈረንስ ቀዋሚ ክኸውን ኣለዎ ንብል ኣለና። ስለዚ ፊክስ ክንገብሮ፣ ቀዋሚ ክንገብሮ እንተኮይንና ኩሉ ግዜ ንኣብነት J2 እንዲና ንጅምር። J2 ቀዋሚት ክገብራ እንተኮይነ ዶላር ሳይን J ዶላር ሳይን 2 እንተገይረ ቀዋሚ ይኾን ማለት እዩ። ስለዚ እንታይ ይገብር ኣለኹ? ዶላር ሳይን ኣብ ናምበር 4 ኣላትኒ፣ J ዶላር ሳይን 2። ስለዚ J2 ኩሉ ግዜ ቀዋሚት ትኸውን፣ ሰሚኮለን ዶላር ሳይን J ዶላር ሳይን J ዶላር ሳይን 20። እንታይ ይገብር ኣለኹ? ካብ J2 ክሳብ J20 እዩ ሪፈረንስ ናተይ። ቀዋሚ ግን ሙቭ ዘይገብር፣ ንላዕሊ ኣይከይድ ንታሕቲ ይከይድ ማለት እዩ። እቶም ዝወዳደሩ ጥራሕ። ሕጂ እንታይ ትገብር? ኣብታ ቁፅሪ 1 ን J2፣ ካብ J2 ክሳብ J20 ዘለዉ ምስኦም ኣወዳዲራ ተርታትባ። ኣብታ ታሕተወይቲ ክትወርድ ከላ ን J3 ካብ J2 ክሳብ J20 ተወዳድራ። ን J4 ካብ J2 ክሳብ እንታይ፣ ኩሎም ሲ ካብ J2 ክሳብ J20 ዘሎ ሬንጅ ምስኡ እናተወዳደረ ይኸይድ እሞ ብኡ መንገዲ ድማ እቲ ውፅኢቱ እናተሰርሐ ይኸይድ ማለት እዩ። ኤንድ 0 ዲሰንዲንግ ክኾነለይ ኢለ ብራኬት ዓፅየ ኢንተር። ሶ 6 ኮይኑ ኣሎ፣ እዚ ሳድሻይ ወፂኡ ኣሎ። ንተረፉ ከም ጌርና ንስሓቦም፣ ነቲ ዝነበረ ክትከኣልና እዩ። ሕጂ ትኽክል መስርዓት ሒዝዎም ኣሎ ንረኣዮ። ቀዳማይ ዝወፅእ 91፣ ካልኣይ ዘምፀ 89፣ ሳልሳይ ዘምፀ 89፣ ቁሩብ ጉድል ነጥቢ ገለመለ፣ ሳልሳይ ራብዓይ 88፣ ሓምሻይ 87፣ ሻድሻይ 86፣ ሻብዓይ 85 ኤግዛክትሊ ማለት እዩ። ሶ ኣብ ራንክ ጥራሕ ዘይኮነ እንታይ ይህበኩም ኣለኹ ሕጂ? ሓደ ራንክ ከመይ ጌርና ዲቨሎፕ ከም ንገብር እታ ፎርሙላ ዓቲብና ብሓደ ሒዝና ኣለና። ራንክ ኩሉ ግዜ ራንክ ካልኩሌት ክንገብር ኢኳልስ ቱ ራንክ ብራኬት ንኸፍት፣ እቲ ተወዳዳሪ ናምበር ንብል፣ እታ ክነወዳድራ ዘለና ናምበር፣ ኮማ ኤንድ ሪፈረንስ ናትና ከዓ ንገብር። ሪፈረንስ ሕጂ ኣብ ራንክ ፊክስድ ሪፈረንስ ኢኻ ትጥቀም፣ ክዓቢ የብሉን ማለት እዩ። ራንክ ክትፈጥር እንተኮይንካ ኩሉ ግዜ እቶም ሪፈረንስ ፊክስድ ክኾኑ ኣለዎም። ሪፈረንስ ንጥቀም፣ ሽዑ ኦርደር 0 ዲሰንዲንግ 1 ኣሰንዲንግ ንገብር ማለት እዩ። ኦርደር 0 ወይ 1 እንተዘይሂብናዮ ባይ ዲፎልት ዲሰንዲንግ ገይሩ ወስዶ እሞ ካብ ንዝለዓለ ነጥቢ 1 እናሃበ ይኸይድ ማለት እዩ። 0 እንተሂብናዮ ፅቡቕ፣ እንተዘይሃብናዮ ከዓ ባይ ዲፎልት ናብቲ ዲሰንዲንግ ኦርደር ይኸይድ። ኣብዚኣ ፍልይ ዝበለት ነገር እንታይ ተማሂርና ኣለና ሎሚ? ፊክስ ክንገብሮ ንኽእል ኢና ማለት እዩ። እቲ ሪፈረንስ ዝወዳደር ሪፈረንስ ፊክስ ክንገብሮ ንኽእል ኢና። ፊክስ ክንገብሮ ኩሉ ግዜ ሓንቲ መወዳደሪት ነጥቢ ቀዋሚት ንኩሎም ሓንቲ ክትከውን እንተኮይና ዶላር ሳይን ጌርና ፊክስ ንገብራ ማለት እዩ። ዶላር ሳይን ኩሉ ግዜ ሓደ ሴል ብኮሎምንን ብሮውን ይፅዋዕ። J2 እንተኢልና ብኮሎምን J፣ ብሮው ከዓ 2፣ ሓቂ ዶ? ስለዚ ንክልቲኦም ኢና ፊክስ ንገብሮም። እታ ሴል ፊክስ ክትከውን ንደልያ እንተሊና ብኮሎምን ሳይድ ዶላር ሳይን J ንብል፣ ኣብ ክንዲ J ንብል። ብሮው ሳይድ ከዓ 2 ኣብ ክንዲ ንብል ዶላር ሳይን። ሕጂ ኣብ ዝኾነ ካልኩሌሽን ክንጥቀመሉ ኣብ ንደሊ ፊክስድ ክኸውን ንደሊ እንተኮይና እቲ ዘለና ሪፈረንስ ዶላር ሳይን እናተጠቀምና ፊክስ ንገብሮ ማለት እዩ። ሶ ራንክ ተረዲኣትና ክትከውን ተስፋ ገብር። ተዘይተረዲኣትና the same ፖዝ ግበሮ፣ እዚ ቪድዮ፣ እዚ ትምህርቲ ፖዝ ግበሮ ንግዚኡ፣ ጠጠው ኣብሎ እሞ ተመሊስኩም ድገምዋ። እታ ቪድዮ ሓፃር እያ፣ ክሊር እያ፣ ግን ተመሊስኩም ድገምዎ፣ ደጋግምዋ ክትርዳእኩም እያ። ተዘይተረዲኣትኩም ድማ ምናልባት ዝኾነ ክሕግዘኩም ዝኽእል ነገር እንተልዩ ኣብ ታሕቲ ኮመንት ግደፉለይ። Let's go ahead። ድሕሪኡ ስታቱስ ትብል ኣርእስቲ ከፊተ ኣለኹ። ስታቱስ ኩነት ማለት እዩ። ኩነት ደሓን ክገልፃ እንታይ ክውክል ኢለ ስታቱስ ኢለ ዘለኹ? ልዕሊ 50 ዘምፀአ ሓሊፉ፣ ትሕቲ 50 ዘምፀአ ከዓ ተሪፉ ክብል ደልየ ማለት እዩ። እዚኣ ሕጂ ነታ ሲምፕል ኢፍ ክንሰርሕ ደሊና ማለት እዩ። ሲምፕል ኢፍ። ስለዚ ልዕሊ 50 እንተኾይኑ ፓስድ ትብለና፣ እንተዘይኮይኑ፣ ልዕሊ 50 እንተዘይኮይኑስ ወይ ትሕቲ 50 ወይ ኣይተፈተነን ማለት እዩ። ስለዚ እንተዘይኮይኑ ከዓ ፈይልድ ግበርልና ክንብል ኢና። እዚኣ ብዋን ኢፍ ክንሰርሓ ኢና ማለት እዩ። ስለዚ ኢኳልስ ቱ ንብል ኢፍ መን እዩ ልዕሊ 50ን ትሕቲ 50ን? ኣቨሬጅ ሓቂ ዶ? ኣቨሬጅ ከመን እዩ ዘሎ ኣብዚ? J2። ኢፍ J2 ግሬተር ኦር ኢኳልስ ቱ፣ ዋላ 50 ሲሕለፍ ንበሎ፣ 50 ኮማ፣ ሓቂ እንተኾይኑ ትሪኦ ዘለኹም እንታይ ትብል ኣላ? ሎጂክ ቴስት ቫልዩ ኢፍ ትሩ። ሕጂ እንታይ ኢኻ ተቐምጥ? ሓቂ እንተኾይኑ እንታይ ደሊኻ? ሕጂ ኣብ ቅንፍ እንታይ ይገብር ኣለኹ? ፓስድ። ልክዕ ንዓ ኮፍ ክተብለለይ ማለት እዩ፣ ጽሑፍ ስለ ዝኾነ። ኮማ እንተዘይኮይኑ ኸ ቫልዩ ኢፍ ፎልስ ዝብለና ኣሎ። ሓሶት እንተኾይኑ ኸ ልክዕ ኣብ ቅንፍ ፌይልድ ይዓጽዋ። ሶ ኣብዚ ብራኬት ከፊተ ነይረ፣ ነታ ብራኬት ይዓጽዋ ማለት እዩ። ስለዚ እንታይ ይብል ኣለኹ? J2 ልዕሊ ወይ ከዓ ማዕረ ን50 እንተኾይኑ፣ እዚ እቲ ሎጂክ ቴስት ናተይ ማለት እዩ። J2 ልዕሊ ወይ ድማ ማዕረ ን50 እንተኾይኑ እብል ኣለኹ። ሕራይ ሓቂ እንተኾይኑ እብለኒ ኣሎ። ፓስድ ዝብል ነጥቢ ሃብኒ። እዚኣ ጽሕፍቲ እዚኣ ፓስድ ትብል ጽሕፍቲ ቴክስት ፖስት ግበርለይ። እንተዘይኮይኑ ፌይልድ ትብል ቴክስት ፔስት ግበርለይ፣ ኣብቲ ቦታ ፖስት ግበርለይ ኢለ ኣለኹ። ኢንተር ተልያ ውፅኢት ንርኢ ማለት እዩ። ስለዚ ሓሊፉ። ኢንፋክት ትሕቲ 50 ነጥቢ ዘለዎም የብልናን መስለኒ፣ ኩሎም ክሓልፉ እዮም። ስለዚ ሓደ ኣሕምቕ ክነብሎ ኢና፣ ኣብዚ 45 ክንህቦ፣ 50፣ 30፣ 40፣ 45፣ 35። በቃ። ሶ እዚ ተምሃራይ እዚ ኣቨሬጅ 47 ስለ ዘምፀአ እንታይ ኮይኑ ኣሎ? ተሪፉ ኣሎ። ካልኦት ነጥቦም ኩሉ ልዑል ስለ ዝኾነ ሓሊፎም ኣለዉ ማለት እዩ። ሶ እታ ናይ ሎሚ ዝዓበየት ክፋል ናይ ትምህርትና እንታይ እያ? እዛ ግሬድ እትብል ማለት እዩ። እታ ንብዙሕ ነገራት ክትሕግዘኩም እትኽእል፣ እዚ እንታይ ንብሎ? ሊስትድ ኢፍ ንብሎ። ኢፍ ኮኔክት ኣንደር ኢፍ። ሕጂ ኢፍ እዚ እንተኾይኑ፣ እንተዘይኮይኑ ግን ኢፍ ማለት እዩ። ሕጂ እንታይ ኢኻ ትገብር? ላይክ ሲምፕል ሎጂክ እንታይ ክንጥቀም ንኽእል? ኦኬ፣ በታ ኣብ ትምህርትና ዘላ ብኣ ክንከይድ። ኢፍ J2፣ ሓደ ተምሃራይ፣ ብሓሳብና ማለት እዩ፣ ሓደ ተምሃራይ ልዕሊ 95 እንተ ኢፍ ማለት እዩ፣ እንተምፂኡ A ፕላስ በልዮ፣ ኮማ እንተዘይኮይኑ ላትና ምሽ፣ እንተዘይኮይኑ ኸዓ ሽዑ ኢፍ ልዕሊ 90 ምዃኑ ኸዓ ቸክ ግበርለይ። ልዕሊ 90 እንተኾይኑ A ሃብዮ፣ እንተዘይኮይኑ ድማ ልዕሊ 85 ምዃኑ ቸክ ግበርለይ። ልዕሊ 85 እንተኾይኑ B ፕላስ ሃብዮ፣ ኮማ እንተዘይኮይኑ ግን ልዕሊ 80 ምዃኑ ቸክ ግበርለይ። ልዕሊ 80 እንተኾይኑ B ሃብዮ፣ እንተዘይኮይኑ ልዕሊ 55 ምዃኑ ቸክ ግበርለይ። ልዕሊ 55 እንተኾይኑ C ሃብዮ፣ እንተዘይኮይኑ ልዕሊ 50 ምዃኑ ቸክ ግበርለይ። ልዕሊ 50 እንተኾይኑ D ሃብዮ፣ እንተዘይኮይኑ ወይ ትሕቲ 50 እዩ ወይ ፌይል ገይሩ ኣይተፈተነን፣ F ሃብዮ፣ ፌይልድ። ነዚኣ ክንሰርሕ ኢና ኣለዎም ማለት እዩ። ሶ ብሓፈሻ ክንሪኣ ከለና እቲ መለክዒ ግሬድስ እንታይ ኢልና ኣለና? ኣብዚ ከም ስእሊ ኣዳልየ ኣለኹ። እንታይ ይብል ኣለኹ? ግሬተር ኦር ኢኳልስ ቱ 95፣ 95 ማዕረ 95፣ ልዕሊ 95 A ክንህቦ ኣለና። ካብ 90 ክሳብ 95 ድማ ኣብ መንጎ 90 ወሲኽካ ክሳብ 95 ዝበፅሕ ዘሎ ድማ እዚኣ እንታይ ሽሙ እያ ክትከውን ዘላ? A ክንህቦ ኢና። ሽዑ ኣብ መንጎ 85ን 90ን ዘሎ B ፕላስ፣ ኣብ መንጎ 80ን 85ን ዘሎ B፣ ኣብ መንጎ 55ን 80 ዘሎ C፣ ኣብ መንጎ 50ን 55ን ዘሎ D፣ ትሕቲ 50 ዘሎ ድማ F ክንህቦ ኢና ማለት እዩ። ስለዚ እዚአን ሓሳብ እዚአን ኣብታ ነጥቢ ናይ ተምሃሮ ተመርኲስና ክንሰርሐን ኣለና። ሕጂ ሓደ ሎጂክ ክህልወና ኣለዎ ኩሉ ግዜ። ሕጂ እታ ሎጂክ ኩላ ብሓደ ጠናኒገ ክሰርሓ ከለኹ ቁሩብ ክብድ ትብል፣ ክትተሓዋወስ ትኽእል እያ። ኣብዚኣ ኮይና ግን ኣብዛ ቀሪበያ ዘለኹ ነነፍሲ ወከፈን እንተዳሊናየን ሽዑኡ ክንለጋግበን ኣይተሸግረናን እያ ማለት እዩ። ስለዚ እንታይ እንተንገብር ኣብዚ ንኣብነት ኢኳልስ ቱ ኣይብልን እየ፣ ምኽንያቱ እቲ ፎርሙላ ፖስት ክኾን ኣይደልዮን፣ ነቲ ሓሳብ ጥራሕ እየ ከትሕዘኩም። ስለዚ ኣብዚኣ እንታይ ኢና ቸክ ክንገብር? ኦኬ፣ ጽንሑ፣ ዕብይ ክነብሎ ኢና። ስቲል ከዕብዮ እስከ ጽንሑ። ፎንት ሳይዝ ከዕብዮ እቲ ዝረኣየና ጽቡቕ ማለት እዩ። ኦኬ፣ ስለዚ እንታይ ክገብር እየ? ኢፍ እብል ኣለኹ። ሕጂ መወዳደሪና J2 እዩ ዘሎ ኢለኩም ኣለኹ። J2 greater or equals to 95። 95 ወይ ልዕሊኡ እንተኾይኑ ሲ እዚኣ ዘረባ ዘይብላ A ሃብና ንብል ኣለና። እንተዘይኮይኑ ግን ትሪእዋ ኣለኹም ኣብዚኣ ትቕጽል ነገር ኣላትኒ። መን ክትቅጽል እያ ናይዚኣ ማለት? እንተዘይኮይኑ ሲ እዚኣ A ፕላስ እያ። ሶሪ፣ A ፕላስ ኢለ ኣለኹ። ሕጂ እንታይ ይብል ኣለኹ? ልዕሊ 95 ወይ 95 እንተኾይኑ A ፕላስ፣ እንተዘይኮይኑ ካልእ ፈተና ክትህሉ እያ። እሳ ድማ እዚኣ እያ። ኣብ መንጎ 90ን 95ን እንተኾይኑ ማለት እዩ። ሶ እቲ ድሮ እቲ 95 ብላዕሊ ሰሪሐ ስለ ዘለኹ ገድፋ እያ እታ ትሕቲ ትብል። ስለዚ ሽዑ ካልኣይቲ እንታይ እያ ትመጽእ? ኢፍ ብራኬት ክኸፍት J2 ኣብዚኣ ነዛ ታሕተወይቲ ክሰርሕ ማለት እዩ። Is greater or equals to 90። ልዕሊ 90 ተኾይኑ እዚኣ ከዓ ንጽርቲ እያ። A ሃብዮ ልዕሊ 90 ተኾይኑ። እንተዘይኮይኑ ግን B ድዩ ዝግብኦ፣ B ፕላስ ድዩ ዝግብኦ፣ C፣ D፣ F ስለ ዘይንፈልጥ ኣብ ካልእ ፈተና ከዓ ንወርድ ኢና ማለት እዩ። ስለዚ ኣብዚኣ እውን ትስዕብ ኣላ ማለት እዩ። ሶ ዳይሬክትሊ እዚ ኣብዚኣ ትስዕብ ኣላ ዝብላ ዘለኹ እዚኣ ኣብኣ ክትኣቱ እያ። ስቲል ትስዕብ ነገር ኣላታ። ብታሕቲ እናኣከበት እያ ትኸይድ ማለት እዩ። ሶ ድሕሪኡ እዚኣ ከዓ እንታይ ክትከውን እያ? ኢፍ J2 ልዕሊ 85 እንተኾይና እዚኣ ከዓ ንጽርቲ B ፕላስ ሃብዮ፣ እንተዘይኮይኑ ግን ኣላታ። ኦኬ፣ let's go ahead። ኣብዚኣ እውን ኢፍ J2 ልዕሊ 80 እንተኾይኑ ማለት እዩ። እዚኣ ልዕሊ 80 እንተኾይኑ፣ ኦኬ፣ ኮማ እንታይ ሃብዮ? B። እንተዘይኮይኑ ኣላታ። ኣብዚኣ ዘላትና ከዓ ልዕሊ 55 እንተኾይኑ J2 55 እንተኾይኑ ኣብዚኣ ከዓ እንታይ እያ ክትከውን? C ሃብዮ፣ እንተዘይኮይኑ ትቕጽል ኣላ። ኦኬ፣ ኣብዚኣ እውን ኢፍ J2 ከይዓቢ ወይ ከዓ ማዕረ 50 እንተኾይኑ ኮማ እዚኣ D ሃብዮ፣ እንተዘይኮይኑ እታ ታሕተወይቲ ሕጂ ክገድፋ ክእል እየ ማለት እዩ። እዚኣ ምስራሕ ኣይተድልየንን እያ። እንተዘይኮይኑ ሲ ወይ ትሕቲ 50 እዩ ወይ ኣይተፈተነን ማለት እዩ። ስለዚ እንተዘይኮይኑ ናይዚኣ F ክትዓፅወለይ፣ እንተዘይኮይኑ F ሃብዮ። ትሪእዋ ኣለኹም እዚኣ ሕጂ መወዳእታ ስለ ዝኾነት ኣብ መንጎ 50ን 55 እንተኾይኑ D ሃብዮ፣ እንተዘይኮይኑ ትሕቲ 55 ማለት እዩ፣ ትሕቲ 50 ማለት እዩ፣ ወይ ከዓ ኣይተፈተነን ማለት እዩ። F ሃብዮ። እዚኣ ጥራሕ እያ፣ እታ ብራኬት ክዓፅዋ እያ። ኣብዚኣ ብራኬት ትዕፆ ኣላታ። እተን ካልኦት ከፋታት እየን። ስለዚ እዚኣ ጥራሕ እያ ምልእቲ ሓሳብ ዘላ። ትሪእዋ ኣለኹም? እዚኣ ጥራሕ እያ ምልእቲ ሓሳብ ዘላ ማለት እዩ። ሶ እተን ካልኦት ኩለን ነዚአን እናተወሓሓጣ እየን ዝኸዳ ማለት እዩ። እዚኣ እታ ሓሳብ መጀመርያ ክትርዳእና ዘለዋ። በብውልቀንሲ ከምዚኣ እየን። ነዚአን ኣሕቢርካ ከመይ ጌርካ ኣብ ኤክስኤል ትጥቀም ማለት እዩ። ሶ ብታሕቲ ንላዕሊ እናደየብና እንተኸድና ንኣብነት እዚኣ ትሪእዋ ዘለኹም ኢፍ እዚ እንተዘይኮይኑ ማለት እዚ ማለት እዩ። ሓቀይ ዶ? ሶ እዚአን ከምዚኣ ጌርና ኮፒ ጌርና ሲ ኣብዚኣ ተንትክኣ ነዘን ሰለስተ ነጥቢ ዘለዋ እዚኣ እንታይ ትገብር ኣላ ማለት እዩ? ኦኬ፣ ስፔስ የድልየና እዩ። ስፔስ ክንደሊ ኢና። ስቲል ስፔስ ከድልየና እዩ። ሕጂ እቲ ኣገዳሲ ስለ ዘይኮነ እቲ ሓደ ሸነኽ ኣብዚ ጥራሕ ክኾን ኣቃልቦና። ትሪእዋ ኣለኹም ሕጂ እዚኣ እንታይ ትገብር? J2 ልዕሊ 55 እንተኾይኑ C፣ እንተዘይኮይኑ ኢፍ J2 እዛ ኣብ ታሕቲ ዝነበረት ማለት እዩ፣ ልዕሊ 50 እንተኾይኑ ራእይ D ሃቢ፣ እንተዘይኮይኑ F ሃቢ ዓፅያ። ስለዚ እዚኣ ነዚኣ ትዓፁ ነይራ፣ ነዚኣ ብራኬት እዚኣ ትዓፁ ከዓ ኣብዚኣ ሓንቲ ብራኬት ክንውስኽ ኢና ማለት እዩ። ዓፅያ። እዚኣ ከዓ ኩላ ከዓ ኮፒ ክገብራ እያ። ኮንትሮል C ኮፒ ገብራ ኣለኹ። ኣበይ ቦታ? ንላዕሊ ገፅና ኣብዚኣ ክትኣቱ እያ። ትሪእዋ ኣለኹም? ፔስት። ብራኬት ትዓፁ ኣላታ። ኩላ እዚኣ ትቕፅል ድያ በዚ ድሕሪት ገፃ? እያ። ኩላ ከዓ እዚኣ ኦኬ፣ ሶሪ። ወይለ። ስፔስ ደልዩ። ሶ እዚኣ ኸዓ ኮፒ ኮይና ኣብዚኣ ትኣቱ። እንታይ እናኾነ እቲ ብሓደ ክሰርሖ ዝግባኣና ዝነበረ ሲ በበይኑ ተሰሪሑ ዝነበረ ንእክቦ ማለት እዩ። እዚኣ ኸዓ ኩላ ኣብታ ልዕሊኣ ትኣቱ። ሓሳብ ተሒዝኩማ ሓንሳብ ከምኣ እናበለት እያ ትኸይድ። እዚኣ ኸዓ ኩላ ኣብታ ልዕሊኣ ትኣቱ። ስለዚ ስቕ ኢልና ብውልቁ ንሰርሖ ዝነበርና ሲ ሓንቲ ዓባይ ምልእቲ ሰሪሕና ማለት እዩ። ሶ እዚኣ እንተሪእናያ ሕጂ እዛ ቀዳመይቲ ኢና ንርኢ፣ ሕጂ እታ ተገድሰና ንሳ እያ ማለት እዩ። ቦታ ተድልያ ምሒር ዓባይ እያ። ካብ ከምኡ ክንንእሳ እያ ትሓይሽ ማለት እዩ። ክንንእሳ እያ። ኦኬ፣ ሶ እዚኣ እንታይ እያ ትገብር ሕጂ? ራእይዋ፣ if J2 greater or equals to 95፣ ካብ 95 ዝዓቢ እንተኾይኑ A ፕላስ፣ እንተዘይኮይኑ ኢላ ሽዑ ካልእ ኢፍ ትርኢ፣ ልዕሊ 90 እንተኾይኑ A፣ እንተዘይኮይኑ ኢፍ ካልእ ትኸፍት፣ J2 ልዕሊ 85 እንተኾይና ትርኢ B ፕላስ፣ እንተዘይኮይኑ ኮማ እናገበረ ዝኸይድ ልዕሊ 80 ምዃኑ ቸክ ትገብር እንተኾይኑ B፣ እንተዘይኮይኑ ልዕሊ 55 ምዃኑ ቸክ ትገብር፣ ትኽክል እንተልዩ C ትህብ፣ እንተዘይኮይኑ ልዕሊ 50 ምዃኑ ቸክ ትገብር፣ D ትህብ፣ እንተዘይኮይኑ F ትህብ ማለት እዩ። እዚኣ ፎርሙላ እዚኣ እያ ማለት እዩ። ስለዚ እዚኣ ሜሞራይዝ ተጌርኩማ፣ እቲ ሓሳብ ሕጂ ክተጽንዕዎ እንተፈቲንኩም ውጽኢታዊ ኣይከውንን። ሕጂ እዚ ስፔሻሊ እዛ ኢፍ ሎጂክ እንታይ ደልያ ኣለኹ ንብዙሕ ነገር ክተገድሰኩም ስለ ትኽእል፣ እቲ ሎጂክ ሳይንስ ኣብኡ ዘሎ ክርድኣኩም ተኽኢሉ ሓንሳብ ብኡ እየ መቓቒለ ከርእየኩም ጸኒሐ። ዳይሬክትሊ ክንሰርሕ ከለና ሽዑ ከይተሸገርና እቲ ሓሳብ ተሒዝናዮ ክንቅጽል ንኽእል ማለት እዩ። ሶ ኤይዘር ነዚኣ ኮፒ ጌርኩም ሽዑ ኣብታ ሺትና መጺኹም ኣብዚኣ ግሬት ትብል ትሰርሕዋ፣ እንተዘይኮይኑ እውን እቲ ሓሳብ ተረዲእኩም እንተልዩ ኣብዚኣ ብሓደ ክንደግማ ንኽእል ማለት እዩ። ሶ ኣብዚኣ ብሓደ ንዕየያ። ኢኳልስ ቱ ግሬድ ኢና ክንሰርሕ ዘለና። ኢፍ ሓቀይ ዶ? ኢፍ፣ እወ ትኽክል። መን እዩ ዝወዳደር? ኣቨሬጅ መን እዩ? G2። G2 እንታይ ኢልና? ልዕሊ 95 እንተኾይኑ፣ ኦኬ፣ ኮማ፣ ጽቡቕ ዘሎ ልዕሊ 95 ጽቡቕ ተልዩ A ፕላስ በልዮ። ዕጸዋ እታ ቅንፍ ኮማ። እንተዘይኮይኑ ኸ? ኢፍ ካልእቲ ኢፍ ክንከፍት ኢና፣ ብራኬት ኣላታ። G2 ይዓቢ ወይ ከዓ ማዕረ ን90 ቼክ ንገብር፣ ኮማ እንተኾይኑ A፣ እንተዘይኮይኑ ኸ? ካልእ ኢፍ ብራኬት ንኸፍት፣ J2 ማዕረ፣ ይዓቢ ወይ ከዓ ማዕረ ን85። ኖ፣ ኖ፣ ኦኬ፣ ወይ ከዓ ማዕረ ን85 ኮማ ትኽክል እንተኾይኑ እንታይ ኢና ክንገብር? B ፕላስ። እንተዘይኮይኑ ኸ? ኢፍ J2 ይዓቢ ወይ ከዓ ማዕረ ን80 ትኽክል እንተኾይኑ B፣ እንተዘይኮይኑ ኢፍ ብራኬት ንኸፍት፣ J2 ማዕረ፣ ይዓቢ ወይ ማዕረ ን55። እዚኣ ሓቂ እንተኾይና C፣ እንተዘይኮይኑ ናይ መወዳእታ ኢፍ ብራኬት ንኸፍት፣ J2 ይዓቢ ወይ ከዓ ማዕረ ን50 ሓቂ እንተኾይና D፣ እንተዘይኮይና ድማ F ንብል። ሽዑ እተን ብራኬትስ ክዕጸዋ ኣለወን፣ ሕብሪ ስለ ዘለወን ንርኣየን። ኣራንሾኒ ተርእየና ኣላ፣ ተዓጽያ። ሽዑ ቀጠልያ ተርእየና ኣላ፣ ተዓጽያ። ብራውን ተዓጽያ፣ ፒንክ ተዓጽያ፣ ቀጠልያ ተዓጽያ፣ ጸላም ዓጽያ፣ ኩለን ተዓጽየን ኣለዋ። ከምዚኣ ትመስል ማለት እታ ፎርሙላ። ኢንተር ቅድሚ ምግባርና ደጊምኩም ረኣይዋ፣ ኣብቲኣ እውን ምልስ ኢልኩም ክትርእይዋ ትኽእሉ ኢኹም። ኢንተር ተኢልና፣ ሶ ልዕሊ 86 ስለ ዘምጸ እዚ B ፕላስ ኢልዎ። ነቶም ካልኦት ልክዕ ከምኡ ጌርና፣ ከምዚ ጌርና ወሪድና እንተርኢናዮም፣ ሶ A ዘምጸ ኣሎ፣ A ፕላስ ዘምጸ የለን። ልዕሊ 95 ነጥቢ ዘለዎ ተማሃራይ የለን ማለት እዩ። ስለዚ ሓደ A ዘምጸ ኣሎ፣ B ፕላስ ኣለዉ፣ B ኣለዉ፣ C ኣለዉ፣ D ከለና ድዩ? D የብልናን፣ F ግን ኣለና፣ ሓደ ፌል ዝገበረ ተማሃራይ ኣለና ማለት እዩ። ሶ እዚኣ ትመስል እታ ኣብ ፎርሙላ ኔስትድ ኢፍ ንብላ ወይ ድማ ሰኪዔታት ናይ ኢፍ ናይ እንተ እናጠቓለልና ዝገበርናየን ናይ ኢፍ ሰኪዔታት ነዚ ይመስላ ማለት እዩ። ሶ ነዚኣ ደጋጊምኩም ክትፍትንዋ ይላቦ። እዛ ፎርሙላ ኣብዚኣ ኣላ፣ ክትጽሕፍዋ ምስ ደልዩ እንተኮይኑ እውን ኣብ ስክሪን፣ ኣብ ታሕቲ ስክሪን ኣላትኩም፣ ቼክ ክትገብሩ ኣለኩም ማለት እዩ። ኩሉ ግዜ ኣብቲ ቤዚክ መጀመርያ ሜሞራይዝ ክንገብሮ ኣለና። ፕራክቲስ እናገበርና ምስ ከድና ድማ ሲምፕሊ ኩሉ ግዜ ብቕልል ዝበለ መንገዲ ክንሰርሖ ንኽእል ማለት እዩ። ሶ ናይ ሎሚ ቪድዮና ነዚ ይመስል። ኣብዚ ዝነበረና ትምህርቲ ዝኾነ ዘይተረዳእኩም ወይ እውን ክውሰኽ ኣለዎ ትብልዎ እንተሊኩም ኣብ ኮመንት ግደፉለይ። እንተዘይኮይኑ ኣብ ዝመጽእ ምስ ካልእ ቪድዮታትን ምስ ሻምናይ ክፋል ናይ ማይክሮሶፍት ኤክስኤልን ክንራኸብ ኢና። ከምቲ ኣብ መጀመርያ ዝበልናዮ ንዕብየት እዚ ቻነል፣ እዚ ቻነል ንክዓቢ ሳብስክራይብ ዘይገበርኩም ሳብስክራይብ ግበሩ። ከምኡ እውን ናብ ካልኦት ንክበፅሕ ሼር እናገበርኩም ደግፉና፣ ኣተባብዑና። ብዝተረፈ ኣብ ካልእ ቪድዮ ክሳብ ንራኸብ በብዘለናዮ ሰላም ወሰናይ።